ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ወተሃደራዊ ታዕሊሞም ዝወድኡ ተጋደልቲ ጅግና ሰራዊት ትግራይ ናብ ትግራይ ዝኣተዉ ወተሃደራት ፋሽስቲ ኣብይ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ኣምሓራን ንምድምሳስ ኩለ መዳያዊ ምድላው ከም ዝገበሩ ገሊጾም ኣለዉ። እዞም ተመረቕቲ ሻውዓይ ዙርያ ወተሃደራዊ ታዕሊሞም ዛዚሞም እንትምረቑ ከም ዝበልዎም፣ ትግራይ ሙሉእ ንሙሉእ ሓራ ንምውፃእ ንመስዋእቲ ድልዋት ከም ዝኾኑ ኣረጋጊጾም ኣለዉ። ዝርዝር እዚ ጸብጻብ ሪፖርተርና ዳሞራ ያሕያ ካብ ሓራ መሬት ከም ዝስዕብ ከቕርበልና እዩ። ፋሽስታዊ ሰራዊት ኣብይ ኣሕመድ፣ ባዕዳዊ ወራሪ ውልቀ መላኺ መንግስቲ ኢሳያስ፣ ተስፋሕፋሕቲ ትምክሕቲ ኣምሓራን ንምድምሳስ ታዕሊሞም ወዲኦም ናብ ስሩዕ ሰራዊት ትግራይ ዝተጸንበሩ ብኣሽሓት ዝቑጸሩ ተጋደልቲ ትግራይ፣ ደመኛታት ትግራይ መሊኦም ንምድምሳስ ብኩለ መዳይ ድልዋት ምዃኖም ገሊጾም። ኣብ ሓደ ክፍሊ ታዕሊም ሰራዊት ትግራይ እናተመረቑ ዝረኸብናዮም ብኣሽሓት ዝቑጸሩ ሻውዓይ ዙርያ ተመረቕቲ ተጋደልቲ ትግራይ፣ ትግራይ መሊእኻ ሓራ ንምውፃእ ንመስዋእቲ ድልዋት ምዃኖም ኣፍሊጦም ኣለዉ። ኣብ እዋን እቲ ምረቓ፣ መናእሰይ ትግራይ እናሃለና ትግራይ ኣይትድፈርን፣ ኣዴና ዓይና እናረአና ኣይትሕረድን፣ ትግራይ መሊኣ ሓራ ከይወፀት ውልቀ ጣጣ ዝበሃል የብልናን፣ ክብሪ ትግራይ ናብ ቦትኡ ንምምላስ ንመስዋእቲ ድልዋት ኢና ዝብሉን ካልኦትን ጭርሖታት ብተደጋጋሚ ይስምዑ ነይሮም። እዞም ካብ ዝተፈላለዩ ወረዳታት ትግራይ መፂኦም ዝተዓለሙ ተጋደልቲ ትግራይ፣ ሰራዊት ትግራይ ክሕዞም ዝግብኡ ወተሃደራውን ፖለቲካውን ዕጥቅታት ዝተዓጠቑ እንትኾን፣ ዛጊድ ዝተረኣየ ጅግንነት ሰራዊት ትግራይ ኣዐርዮ ከም ዝሓበኖምን ናይ ባዕሎም ሓዱሽ ታሪክ ንምምዝጋብ ድልዋት ምዃኖምን ኣብ ቃል ማሕለኦም ኣረጋጊጾም እዮም። ኣብቲ ማእከል መሰልጠኒ ሰራዊት ትግራይ፣ ትግራይ ሓራ ንምውፃእ ዝተሰለፉ ካብ ኩሉ ጾታ ዝተወፃፅኡ ዶኳትር፣ ኢንጂነራት፣ ሰራሕተኛታት መንግስቲ፣ ሓረስቶት፣ ነጋዶም፣ ካልኦት ብኣሽሓት ዝቑጸሩ ደቂ ትግራይ ረኺብና ኢና። ኣብዚ ሕዚ እዋን ኣብ ዝተፈላለዩ ከባብታት ትግራይ ኣብ ዝተጣየሹ መዐለሚ ቦታታት ብኣሽሓት ዝቑጸሩ መናእሰይ ትግራይ ዕድመ ጸላእቲ ንምሕጻር ስልጠናታት ይወስዱ ምህላዎም ይፍለጥ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዳሞራ ያሕያ። እናተመዓራረየ ዝዋጋእ፣ እናተዋግአ ዝመዓራረ ጅግና ሰራዊት ትግራይ፣ ነቶም ሽሾ ሰራዊትን መዓት ጋዕ ገልጠም ዝዓጠቑ ሓይልታት ወረርቲ እናደከረም ዓወታት እናሓፈሰ እዩ ቀንዩ። ኣብዚ ድሙቕ ጅግንነት ሰራዊትና ዝተመዝገበሉ ሰሙን፣ ሓደ ተባዕ ተጋዳላይ ሰራዊት ትግራይ ኣብ ማእኸል ውግእ ጥይት ከም ዝወደአ ዝረኣየ ወተሃደር ጸላኢ ብረቱ ዓሚሩ ክቐትሎ እንትመጽእ፣ ጅግና ተጋዳላይና ድማ ነቲ ወተሃደር ግንባሩ ብደንጎላ ፈጊኡ ወተሃደራዊ መኪና ጸላኢ ዘባርዐሉ ቅነ እውን እዩ ነይሩ። ሎሚ ቅነ ኣብዚ ዝጥምት ሪፖርታጅ ድሕሪ ዜና ክነቕርበልኩም ኢና። ኣብ ጀርመን ዝነብሩ ተጋሩን ፈተውቲ ቃልሲ ህዝቢ ትግራይን ኣብ ትግራይ ይፍጸም ዘሎ ምጽናት ዓሌት ብምቅዋም ብቅድሚ ትማሊ ተሰሊፎም። ወተሃደራት ፋሽስቲ ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ትግራይ ይፍጽምዎ ዘለዉ ምጽናት ዓሌት ጠጠው ንኽብል ተጋሩ፣ ኤርትራውያንን ኦሮሞን ኣብ ከተማ ሃምበርግ ኣብ ዝገበርዎ ድሙቕ ሰልፊ ሓቲቶም ኣለዉ። ትግራይ ትዕወት! ትግራይ ትዕወት! ትግራዋይ! ትግራዋይ! ተንበርኪኹ ንኣምላኹ ይልምን ደኣ እምበር፣ ትግራዋይ ንገዛእቲ ሓይልታት ተንበርኪኹ ኣይፈልጥን እዩ፣ ኣይፈልጥን እዩ። ትግራይ ትዕወት! ኣብ ሱዳን ከተማ ካርቱም ዝነብሩ ተጋሩ፣ ማሕበረሰብ ኢትዮጵያ ኣብ ሱዳን ካርቱም ኣብ ዝጸውዖ ጉባኤ ከም ዘይሳተፉ ኣፍሊጦም ኣለዉ። ቤት ጽሕፈት ማሕበረሰብ ኢትዮጵያ ኣብ ካርቱም ነቲ መንግስቲ ፋሽስቲ ኣብይ ኣሕመድ ይፍጽሞ ዘሎ ምጽናት ዓሌት ኣብ ክንዲ ምኹናን መንግስቲ ምኽባር ሕጊ እዩ ይፍጽም ዘሎ ብምባል ምስ ፋሽስቲ ኣብይ ኣሕመድ ስለ ዝተሓባበረ፣ ማሕበረሰብ ተጋሩ ነበርቲ ከተማ ካርቱም እቲ ቤት ጽሕፈት ኣብ ዝጸውዖ ጉባኤ ንዘይምስታፍ ወሲኖም ኣለዉ። ብተወሳኺ እቶም ተጋሩ፣ ቤት ጽሕፈት ማሕበረሰብ ኢትዮጵያ ኣብ ካርቱም ነቶም ናብ ሱዳን ዝተሰደዱ ተጋሩ፣ ህጻናት፣ ደቂ ኣንስትዮን ኣረጋውያንን የብሎምን፣ ገበነኛታት ጥራሕ እዮም ኢሉ ከም ዝሓበረ ብምግላጽ፣ ነቲ ዝጸውዖ ጉባኤ ነጺጎም ኣለዉ። ኣብቲ ተሓሲቡ ዘሎ ጉባኤ ንትግራይ ወኪሉ ዝሳተፍ ዋላ ሓደ ኣካል ከም ዘየለን፣ ብሽም ትግራይ ክሳተፍ እየ ዝበለ ድማ ባንዳ ጥራሕ ከም ዝኾነን ኣብ ካርቱም ዝነብሩ ተጋሩ ብሽም ማሕበሮም ኣፍሊጦም ኣለዉ። ተጋሩ ተቐማጦ ሱዳን ኣብቲ ህዝቢ ትግራይ ን17 ዓመታት ዘካየዶ ዕዉት ብረታዊ ቃልሲ ዕዙዝ ግደ ከም ዝነበሮም ዝዝከር እዩ። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብቲ ዝሓለፈ ወርሒ ሕዳር ኣብ ከተማ ኣኽሱም ሰላማውያን ሰባት ብዘይንሕስያ ከም ዝረሸንን ሬሳ ግዳያት ድማ ቀለብ ኣዛብእ ከም ዝኾነን ኣብ ኣኽሱም ኮይኑ ነቲ ኩነታት ዝተዓዘበ ሓደ ኤርትራዊ ምስክር ዓይኒ ገሊጹ ኣሎ። ቃለ ምስክርነት እቲ ዮናስ ተስፋ ኣለም ዝተባህለ ኤርትራዊ ምስክር ዓይኒ ከም ዝስዕብ ዳህሲስናዮ ኣለና። ዮናስ ተስፋ ኣለም ኣብ ጀርመን ዝነብር ኤርትራዊ እዩ። ንሱ ንቡር ክገብር ጋማ ክኣስር ብ22 ጥቅምቲ 2013 ዓመተ ምህረት ናብታ ታሪኻዊት ከተማ ኣክሱም ኣምሪሑ። ኣብኡ ምስ በጽሐ ሓሳብ ልቡ ሰሚሩ፣ ኪዳን ድማ ኣሲሩ። ኮይኑ ግና ኣብ መንጎኡ ኲናት ተወሊዑ ኣክሱም ብኸቢድ ብረት ክትሕረስ ጀመረት። እዚ ከይኣክል ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ብ19ን 20ን ሕዳር 2013 ዓመተ ምህረት ኣብ ከተማ ኣክሱም ሰላማውያን ሰባት ከም ቆጽሊ ኣርገፈ። ዮናስ ተስፋ ኣለም ኣብ ኣክሱም እዚ ኩሉ ግፍዕታት እንትፍጸም ብእሪ ቁጽር ተመልኪቱ እዩ። ብ19 ሕዳር ሰባት ፈቐድኡ እንትርሸኑ ብዛዕባ ብዓይኑ ዝረኣዮ ከምዚ ዝስዕብ ይዛረብ። ኣነ እውን ካብቲ ዝረኣኽዎ ቀዳም መዓልቲ ሓደ ነይሩ ምሳይ ኣብኡ ኣብቲ ከተማ ማለት እዩ። ቀዳም ምሸት እዩ ነይሩ። ካባና ፍልይ ኢሉ ክውፅእ ምስ በለ በቃ ኣይገደፍዎን። ንዓደው በል ዝብል ጥይት ገይሩ እቲ ደሞ በቃ እንዳረኣናዮ ካብ ዓይኒ እቲ ቀዳም ምሸት ማለት እዩ። ንሕና ሃዲምና ካብኡ ምስ ወፀና ናብቲ ገዛ ምስ ከድና ንሱ ከዓ ናብኡ እዩ መፂና ነይሩ እቲ ገዛ ዝነበርናዮ። ካብኡ ብጥይት ገይሮም ቀቲሎም ካብ ገዛ ናብ ገዝኡ ክኸይድ ምስ በለና ሃለዋ ስድራ ክገብር እየ ኢሉ ምስ ከደ ካባና ፍልይ ምስ በለ በቃ ንዓ ብዝብል ፃውዒት ደው በል ንዓ ኢሎም እቶም ናይ ኢሳያስ ወተሃደር ማለት እዩ ቀቲሎሞ። ካብኡ መን እዩ ከልዕሎ እቲ ሬሳ? ዓቕልኻ ይፀበካ በቃ። በቃ ዓቕልና ፀቢብና ንሕና ኣብቲ በቃ ምስ እቲ ሞት ክትሪኦ ከለኻ ካባና ተፈልዩ ሸዓ ውፅእ ምስ በለ እዮም በቃ ቀቲሎም። ንሕና ከዓ ካብኡ ሃዲምና ናብ ኣንደር ኣብቲ ትሕቲ ኣንደር ኣቲና። ካብኡ ኣይረኣየናን ንዓና። ንሱ ካባና ፍልይ ምስ በለ ካብቲ ገዛ ውፅእ ምስ በለ ናብቲ ፅርግያ እዮም ንዓ ኢሎም በቃ ቀቲሎሞ። ንሕና እውን ኣብኡ ነርና ኣብቲ ከባቢ ኣብቲ ውሽጢ ገዛ ኣይረኣዩናን ንዓና፣ ግን ሰብ ከም ዝነበረ ኣይረኣይዎን። እቲ ገዛ ቁልሕ ቁልሕ ኢሎም ጥራይ እዮም ከይዶም። ዮናስ ተስፋ ኣለም ኣክሱም ፈቐዶ ጎደናታት ብዝተሰጥሑ ሬሳታት ዓቕላ ጸቢብዋ፣ ንነበርታ እውን ዓቕሎም ከም ዘጽበበትሎም ገሊጹ። ንግሆ 29 ሰንበት መዓልቲ ማለት እዩ። ካብ ገዛ ወፂና ፃውፃው ምስ በለ የለውን እዮም ሕጂ ሲ ከይዶም እዮም ዝኾኑ ብምባል ነቶም ሰባት ኣብኡ ዝነበሩ ኣብቲ ፅርግያ ዝነበሩ ኣልዒልና ንቤተክርስትያን ቀዳሞት ኢና ከዓ ነርና ንሕና። ናብቲ ቤተክርስትያን ወሲድናዮም ኣብቲ እንዳ ኣርባዕተ እንስሳ ዝበሃል በቃ ኣብቲ ከተማ ዝተዛሕዚሑ እዩ ዝፀንሐካ። በቃ ንመን ኣልዒልካ ኢኻ ንመን ኢኻ ክትገድፎ? በቃ ዓቕልኻ እዩ ዝፀበካ። ማዕረ ተንኮባት ከማ ተንኮባት እዚ ናይ ተንኮብ ናይ መግነዚ ምሽ ኣሎ። በቃ ንሱ ማዕረ ተሳኢኑ በቃ ነቲ መልዓሊ ሬሳ ተባሂሉ ተሳኢኑ። በዓል ዮናስ ተስፋ ኣለም ቀብሪ እናቐበሩ እንከለዉ ኣራዊት ሰራዊት ኢሳያስ ነታ ከተማ ብምውራር ዳግም ጨፍጫፍ ከም ዝጀመረን ሰብ ድማ ፋሕ ኢሉ ከም ዝተበታተነን ንሱ እውን ኣብ ሓደ ገዛ ኣትዩ ህይወቱ ከም ዘድሓነን ሓቢሩ። በቲ ዕለት እቲ ባዕዳዊ ሰራዊት ገዛ ገዛ እናኸደ ንዝረኸቦ ሰብ ከም ዝረሸነን ናብቲ ንሱ ዝተሓብአሉ ገዛ እውን እቶም ወታደራት መጺኦም ማዕጾ እንተንኳሕኩሑ ኣጽቂጡ ከም ዘሕለፈን ተዛሪቡ። ኣብቲ ንኽልተ መዓልታት ዝተፈጸመ ጨፍጫፍ ክሳብ 1000 ሰባት ከም ዝተረሸኑ ዝገለጸ ዮናስ ሬሳ ሞቲ ቀባሪ ስኢኑ ድራር ኣዛብእ ከም ዝኾነ ይገልጽ። ኣብ መወዳእታ ብሰራዊት ሱዳን ተማሪኾም ዝጸንሑ ወተሃደራት ፋሽስቲ ኣብይ ኣሕመድን ሚሊሻታት ሓይልታት ትምክሕቲ ኣምሓራን ናብ ሃገሮም ከም ዝተመለሱ ተገሊጹ ኣሎ። ሱዳን ኣብቲ ካብ ኢትዮጵያ ኣምሊሰዮ ዝበለቶ ግዝኣት ኣልፋሽቃ ዝማረኸቶም 60 ወተሃደራት ፋሽስቲ ኣብይን ሚሊሻታት ኣምሓራን ብድሌታ ናብ ሃገሮም ከም ዝመለሰቶም ጋዜጣ ሱዳን ትሪቡን ጸብጺቡ ኣሎ። እዞም ወተሃደራትን ሚሊሻታትን ኢትዮጵያ ንሱዳናውያን ሓረስቶትን ጓሶትን ከበሳብሱ ድሕሪ ምጽናሕ ዝተማረኹ ከም ዝኾኑ እቲ ዜና ሓቢሩ ኣሎ። ብተመሳሳሊ ሱዳን ቅድሚ ሕዚ 50 ወተሃደራት ፋሽስቲ ኣብይ ናብ ሃገሮም ከም ዝመለሰት እቲ ጋዜጣ ወሲኹ ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትና ንሎሚ ዝሓረናልኩም ዜናታት ነዚኦም ይመስሉ ነይሮም። ውዕሎ ጀጋኑና ዝጥምት ሪፖርታጅ ንክትከታተሉ እናኣንገድኩ ናይ ሎሚ ዜናና ኣብዚ ንውድእ። ሰናይ ቅነ። ትግራይ ትስዕር። ነቲ ናይ ላስ ዘመናት ዝደመቕናሉ ታሪክን ቅያን ሰጊርና ነቲ ሕዚ ዘሎ ወለዶ ዝውከል መንገድና ንዳህስስ እንቴልና። ፍርቂ ዘመን ዘቑፀረ ዕድመ ዘለዎ ዓርሱ ዝኸኣለ ባሕሪ ታሪክ ኣሎ። ፍርቂ ዘመን ሙሉእ ኣብ ሓደ ህርመት ረቢቡ ናይ ቃልስን መስዋእትን መዋእል ብዓወትን ብራኽን እንዳለቆመ ሓደ መድረኽ ቃልስን መስዋእትን ዝሰግር ካሊእ መልክዕ ዘለዎ መድረኽ እንዳሰዓበ ንዕኡ እውን ብቕልፅሙ እንዳመከተ ዝመፀ ህዝቢ ትግራይ እንሆ ሎሚ እውን እቲ ዝደበሶ ፍርቂ ዘመን ንሱ ተሸኪምዎ ዝመፀ ፀላኢን ተሓናኒቑ ኣብ ካሊእ ምዕራፍ ታሪክ ህልውንኡ ንምቕፃል ኣብ ህዝባዊ ቃልሲ ረቢቡ ይርከብ። ሰፈር ብድሆታትን መስገደላትን ሓሊፉ ኣብ ሕጓዞም ብድሆታትን መስገደላትን ዝነበሩ ረብሓታትን ዓወታትን ተጠቒሙ ብኹሉ መዳይ ጉዕዞኡ ክደምቕ እንትጅምር ዓይኖም ደም ዝመልኦም ፀላእቱ ጉዕዞኡ ከይቕፅል ኣብ መንገዱ ዕንቅፋት ክቕምጡ ቦምባሕባሕ ክብሉ ድሕሪ ምፅናሕ እዞም ዕንቅፋታት ካብ ገስጋሱ ከም ዘየብኩርዎ ምስ ተረድኡ ተኣኺቦም እምበር በይኖም ገጢሞም ዘይዋፅእዎ ኲናት ካብ ዝእውጅሉን ግፍዕታቶም ምውራድ ካብ ዝጅምሩሉን እንሆ ልዕሊ ደርዘን ኣዋርሕ ተቋፂሮም ኣለዉ። ኣብ ምፅናት ዘርኢ ህዝቢ ትግራይ ብፊውተራርነት ነቲ ናይ ጥፍኣት ጉዕዞ ዝመርሕ ዘሎ ወራር ሻዕብያ እግሩ ናብ ትግራይ ምርጋፅ ካብ ዝጀመረላ ዕለት ጀሚሩ ፀገማት ህዝቢ ትግራይ ንምንዋሕን እቲ ንሱ ብድቅሱ ህዝቢ ትግራይ ድቃስ ስኢኑ ዘጥረዮ ሃፍትን ንዋይን ካብ ምምጉሓልን ምምንጣልን ክሳብ ሰብ ክፍፅሞ ይኽእል እዩ ኢልካ ዘይግመት ኣረሜናዊ ጨፍጫፍን ኣብ ምክያድ ተፀሚዱ ቀናእ ሸውሃቱ ኣብ ምዕንጋል ቀዊዑ ኣሎ። ካብ ረሳሕ መንዲል ክሳብ እታ ዝደቐቐት መርፍእ ምስራቕ እምበር ከም ስልኪ ኣብ ኲናት ዘይቀንዖ ሻዕብያ ኣብ ኩሎም ምስ ሰራዊት ትግራይ ዝገጠመሎም ዓውደ ግንባራት መናእሰይ ኤርትራ ኣብ ዘይምልከቶም ኲናት ኣሳዊሩ ክጥበሱ ይገብሮም ኣሎ። ኣብ መወዳእታ ወርሒ መጋቢት ህዝቢ ንምብስባስን ንሰራዊት ትግራይ ንምጥቃዕን ናብ ሓውዜንን ከባቢኡን ዝተፈላለዩ ኣንፈታት ተምሪሑ ከም ዝለመዶ ዝተደቆሰ ወራር ሻዕብያ ኣብ ግንባር ብሰለስተ ኣንፈታት ዘሰለፎም ሓይልታቱን ኣፅዋራቱን ማይ ዝቋፀር ተግባር ከይፈፀሙ ኣደዳ ሰራዊት ትግራይ ኮይኖም እዮም። 26 መጋቢት ንግሆ ከባቢ 3 ሰዓት ናብ ሓውዜንን ከባቢኡን ብሰለስተ ኣንፈታት ማለት እውን ካብ ዕዳጋ ሓሙስ ጥንቃጣ ሓውዜን፣ ካብ ነበለት ሓውዜን፣ ካብ ዓብዪ ዓዲ ብወርቂ ኣምባ ሓውዜን መበል 17፣ 63፣ 55፣ 19 እግረኛ ሰራዊት፣ መበል 42 ሜካናይዝድ፣ 10 መዳፍዕ፣ ሸሞንተ ታንክታት፣ 12 ሞርታር 126፣ ሓሙሽተ ዙ 23፣ ሓሙሽተ ብረት ለበስ ታንኪ ሒዙ ገፈፍ እናበለ ንክዝበጥ ዝመፀ ዝመሽመሸ ሓይሊ ከም ልማዱ ተደቂሱ ሰብኣውን ንዋታውን ክሳራታት ተጎልቢቡ እዩ። እዚ ኣብ ጋዕ ገልጠም ኣፅዋራት እምበር ስልትን ጥበብ ውግእ ሰራዊት ትግራይ ዘይተገንዘበ ሻዕብያ ዕላማ እምበር ታንክታትን መዳፍዕን ከም ዘየድሕን ዝተረድአ ይመስልን። ከም ውፅኢቱ ብኩሉ ኣንፈት ተር ዘበሎም ኣፅዋራትን በዝሒ ሰራዊትን ማእገር ኮይኖም ከድሕንዎም ኣይከኣሉን። መሰረት እዚ 547 ዕሱባት ወታደራት ሻዕብያ እንተቐተሉ 762 ድማ ብዓረር ሰራዊት ትግራይ ቆሲሎም እዮም። ካብዚ ብተወሳኺ ሓንቲ ታንኪ፣ ክልተ ኦራል፣ ሓንቲ ኣውቶቡስ፣ ክልተ ፓትሮል፣ ሓንቲ ኣይሱዚ፣ ሰለስተ ድሽቃ ዝፀዓና ፓትሮላት ብሓፈሻ ሓንቲ ታንኪ ሓዊሱ 10 ተሽከርከርቲ ዝፀዓንኦ ጋዕ ገልጠምን እንትቃፀል ብርክት ዝበለ ክላሽንን ካልኦት ዓይነት ብረትን ዕጥቅን ኣብ ትሕቲ ቁፅፅር ሰራዊት ትግራይ ውዒሎም እዮም። እዚ ከም ዝበለ ኣብ ነፍሲ ወከፍ ዓውደ ግንባር ዝምዝገብ ዘለዎ ታሪክ መግለፂ ሓፂናዊ ብቕዓት ሰራዊት ትግራይ ኣብዚ ግንባር እውን ካብ ታሕቲ ክሳብ ላዕሊ ብዝተገበረ ዝተዋደደ ምትእስሳር ሰራዊት ትግራይን ኣዘዝቱን ጎሊሁ ኣብ ልዕሊ ፀላኢ ልዕልነት ዝመስከረ ወታደራዊ ቅያ ተመዝጊቡሉ እዩ። ናይዚ መረያ ካብ ነበለት ንሓውዜን ይህንደድ ዝነበረ ፀላኢ ብክላሽን ምስ መካናይዝዱ ካብ ምቕባር ሓሊፉ ብደንጎላ ኦራል ማሪኹ ብረት መንጢሩ ነታ ኦራል ዝፀዓነቶ ፅዕነት ክሳብ ምቅፃል ዝበፅሐ ፍሉይ ቅያ ተመዝጊቡ እዩ። እዚ ብደንጎላ ኣቢሉ ኣብታ ኦራል ዝነበረ ወታደር ማሪኹ ነታ ኦራል ኣቃፂሉ ካብ ጥቕሚ ወፃኢ ዝገበረ ተጋዳላይ ትግራይ ካብ ኣጋጣሚ ኣብ ቅድሚኡ ትመፅእ ዝነበረት ኦራል ብዝሓዞ ኣርፒጂ ተኩሱ ከቃፅላ ዝሓዞ ኣርፒጂ ሃንደበት ቃታ እንትስሕብ ምትኳስ እንትኣቢ ነዚ ዝተዓዘበ ኣብታ ኦራል ዝነበረ ወታደር ሻዕብያ ወሪዱ ብረቱ ዓሚሩ ክቆስሎ እንትመፅእ ከም መማረፂ ሒዝዎ ብዝፀንሐ ደንጎላ ግንባር ፀላኢ ብምብታን ብረት ብምምንጣል ፀላኢ ተቐቲሉ ኦራል ምስ ፅዕነታ ብምቅፃል ኣብ ማህደር ታሪክ ውዕሎ ጀጋኑና ደሚቑ ዝተመዝገበ ስርሒት ኮይኑ ኣሎ። እዚ ኣብ ኩሎም ግንባራት ዘይሰኣን ከምዚ ዓይነት መስተንክር ኣብ ተመሳሳሊ ዕለት 26 መጋቢት በብዓውደ ግንባሩ ተመዝጊቡ እዩ። ዘይተሓሰበ ፀላኢ ቆራሪፅካ ናብ ማእኸል ስሕበቱ ብምእታው ብምብታንን ኣብ 17 ደቃይቕ ኣብ ቅድሚት ንዝነበረ ሰራዊት ገሊፅካ ድሽቃ ማሪኽካ ኣፈሙዝ ወዚርካ ዕርዲ ፀላኢ ክትሰብርን ፀላኢ ብኣፅዋሩ ተመሊስካ ክትዘብጦ ምውዓልን ልሙድ ተግባር ሰራዊት ትግራይ ኮይኑ ኣሎ። እዚ ተግባር ኣብዚ ዕለት ዝተረኣየ ካሊእ ቅያ ጀጋኑ እዩ። እምኒ ገጢምካ ንጸላኢ ናብ ሓመድ ለዊስካ ብረቱ መንጢልካ ምቅራጽ፣ ኣብ ማእከሎም እናኣተኻ ከም ዘይትስእ ጌርካ ምሕሳይ፣ ሓይሊ ሚዛኖም ኣዛቢዕካ ንሓገዝቶም ከይተረፈ ኣብ መንገዲ ምትራፍን ካልኦትን ሰራዊት ትግራይ ደሚቕ ታሪኽ ይጽሕፈሎም ካብ ዘሎ ስርሒታት እዮም። በዚ ዝተዘበጠ ጸላኢ ሕዚ እውን ኣንሳ ኣንሶን ማዕጾ ኣብ ልዕሊ ሰላማዊ ህዝቢ ሕነ ክፈዲ ይረአ ኣሎ። እንተ ሰራዊት ትግራይ ግን እዚ ንህዝቢ ትግራይ ረጊጹ ደም ከንብዕ ሃረምረም ዝብል ዘሎ ጸላኢ ንዑ እንዳተኸተለ ረመጽ ኮይንዎ ጥራሕ ዘይኮነስ ከም ዝገንፈለ እሳተ ጎመራ ጸላእቱ እንዳቃጸለ ኣብ ምቕባር ይርከብ። ብሓፈሻ እንዳተዋግአ ዝመዓረረ እንዳተመዓረየ ዝዋጋእ ዘሎ ሰራዊት ትግራይ ወርቃዊ ዓወታት እናመዝገበ ብልፍንቲ ሓይልታት ደገን ውሽጥን ክጠፍእ ተፋሒስሉ ዝነበረ ፍሕሶ ጥፍኣት በጣጢሱ ሓይሊ ሚዛኑ ናብ ባዕሉ ይጥምጥም ኣሎ። እቲ ዘይቐሪ ዓወት ብዝለዓለ ደገፍ ህዝቢ ትግራይን መስተንክራዊ ስርሒት ሰራዊት ትግራይን ኣብ ቀረባ ከም ዝገሃድ እምነት ነፍሲ ወከፍ ኣባል ሰራዊት ትግራይ ኮይኑ ኣሎ። ትግራይ ትስዕር። ንድምፂ ወያነ ትግራይ ዝተዋደደ ጸብጻብ ካብ ሓራ መሬት ትግራይ። ንዓሞ ንገረና እሞ፣ ንገረና እሞ፣ ንዓሞ ኣውግዐና እሞ፣ ሕዚ ኸ ናበይ ናበይ ኢኻ ትዓሞ? ድምፂ መድፍዕኻ ሰሚዐ ክተጓዝሞ። ንዓሞ ንገረና እሞ፣ ንገረና እሞ፣ ንዓሞ ኣውግዐና እሞ፣ ሕዚ ኸ ናበይ ናበይ ኢኻ ትዓሞ? ድምፂ መድፍዕኻ ሰሚዐ ክተጓዝሞ። ኣትኪልካ ትቑዝ ዝነቅል ካብ ብቐደምካ እንዶ ሓያል ውፈር ተበገስ ሓረንካ ንበይና ዓይነት ዓረርካ ኩናትካ ህዝባዊ ኩናት መትከልካ ንመክት ንዕወት ናሞተ ፍክር ጉረኛ ሓደ እንተይበለ ወረኛ እንተይ ሓዲካሉ ቡቡኛ። ኣሻበይኻ ትኸዶ ብላዕላይ ታሕታይ ተዓሞ ርእሲ ቆሪጽካ ተሃጅሞ መሪጽካ ናፍታ ተሕሞ እናዓሞ ንገረና እሞ ሕዚ ኸ ናበይ ተዓሞ? ኣሉላ ኾንካ ንባዕዲ መብረቕ ኮንካዮ ከሓዲ ኣገኒ ዓቢልካዮ ዓዲ ኣገኒ ዓቢልካዮ ዓዲ ኣገኒ ዓቢልካዮ ዓዲ ናትካ ዝናርስ ንበይና ዓይነታ ንበይና ዓይነታ ትልለ ብኸውታ። ዝቓጃ መርዓት ኣኪና ባዶ ትዕቢት ኣብ ርእሱ ተሪሒ ጋዶ ብሕሽክርናስ ሓዊ ኣጓዶ ዓውየት ኢሉ እምበር ጸዊዕኻዮ ዶ ሚሒንዋ እምበር ተሪፍዋ ዶ? ሓወየት ናርጋስ ወይን ዓይኖታ ለለ ብኸውታ ንዓባ ዓቦቶ መሪጻ ትገስም ትፈልጥ ግንባሮ ኣላጽያ ተኽላይ ንጽይ ውዒላቶ ንዓባ ዓባይቶም ጎበዝ ንዓሞ ንገረና እሞ ሓቂ ኸናበይ ኢኻ ትዓሞ ባዕሉ ካብ መጸ በደጋግሞ ባዕሉ ካብ መጸ በደጋግሞ ዓብየት ኢሉ እምበር ጸዊዕኻዮ ዶ ሲሒንዎ እምበር ተሪፍዎ ዶ? ናትካ ዝናርስ ንበይና ዓይነታ ንበይና ዓይነታ ትለለ ብኸውታ ኣወየ ዝናርካስ ንበይና ዓይነታ ንበይና ዓይነታ። ዝቓጃ መርዓት ኣቲና ባዶ ትዕቢት ኣብ ርእሱ ተሪሒ ጋዶ ብሕሽክርናስ ሓዊ ኣጓዶ ዓውየት ኢሉ እምበር ጸዊዕኻዮ ዶ ሚሒንዋ እምበር ተሪፍዋ ዶ? ሓወየት ናርጋስ ወይን ዓይኖታ ብኸውታ ንዓባ ዓቦይቶም መሪፃ ትገስም ዝሕንጥ ግንባሮ ኣላፅያ ተኽላይ ልፂ ውዒላቶ ንዓባ ዓቦይቶም ጎበዝ ንዓሞ ገረናሞ ሓዚ ኸናበይ ኢኻ ተዓሞ ባዕሉ ካብ መፀ በደጋግሞ ባዕሉ ካብ መፀ በደጋግሞ ዓብየት ኢሉ እምበር ዘዊዕኻዮ ዶ ሲሒንዎ እምበር ገሪፍዎ ዶ ነካ ዝናርስ ንበይና ዓይነታ ንበይና ዓይነታ ትለለ ብኸውታ ኣወየ ዝናርካስ ንበይና ዓይነታ ንበይና ዓይነታ።